سلام ቤተሰብ ሎማዓንቲ ኸርእየኩም መፅአኒኹ ናሽናል አይዲ ወይ ከዓ ፓስፖርት እንድሕር ሃልይኩም ብቐሊሉ ኣብ መዓልቲ ተነኣሰ 1000 ቅርሺ ክትረኽብሉ ትኽእሉ ኣፕሊኬሽን እየ ሒዘልኩም መፅአኒኹ። እዚ ዘርእየኩም ኣፕሊኬሽን ምንም ዓይነት ከቢድ ስራሕ የብሉን ጥራሕ ንትፈልጥዎም ሰባት ኢንቫይት ምግባር ጥራሕ እዩ። ን10 ሰብ ኢንቫይት እንድሕር ጌርኩም $7 ወይ ከዓ ብናይ ኢትዮጵያ ብር ከባቢ 1000 ቅርሺ ትሰርሑ ኣለኹም ማለት እዩ። ሕዚ ናብዚ ኣፕሊኬሽን ከመይ ጌርኩም ከም እትምዝገቡን ከመይ ጌርኩም ንሰብ ኢንቫይት ከም እትገብሩን ከርእየኩም እየ። ክሳዕ መወዳእታ ተኸተሉኒ። ነዚ ቻናል እዚ ሓደሽቲ እንድሕር ኮይንኩም ሰብስክራይብ ምግባር ኣይትረስዑ። ነዚ ቪድዮ ላይክ ምግባር ጀምሩ ተኸተሉኒ። መጀመርታ ነዚ ኣፕሊኬሽን ካብ ፕሌይ ስቶር ወይ ከዓ ካብ ኣፕ ስቶር ሚፓስ ኢልና ነወርዶ። እዚ ኣፕሊኬሽን ነዚ ይመስል። ናብዚ ኣፕሊኬሽን ምስ ኣተና ከምዚ ኢሉ ይመፀልና። ናይዚ ኣፕሊኬሽን ኣካውንት ንምኽፋት ኣብዛ ላዕሊ እኒሃ ኢሜይልኩም ተእትውዎ ኢሜይል ብጥንቃቐ ኣእትዉ። ምክንያቱ ገንዘብ ተውፅኡን ተእትውን ብኡ ስለ ዝኾነ ተጠንቂቕኩም ኣእትዉ። ኢሜይልኩም ምስ ኣተኹም ሰንድ ዝብል ትነኽእዎ። ብድሕሪኡ ኮድ ናብ ኢሜይልኩም ይለኣኸኩም ማለት እዩ። እቲ ዝኣተወኩም ኮድ ኣብቲ ትሕቲ እኒሄ ተእትውዎ። ብድሕሪኡ ኣብዚ ሴት ሎግኢን ፓስወርድ ዝብል ናይ ባዕልኹም ፓስወርድ ኣእትዉ። ጠንካራ ፓስወርድ ክትኣትዉ እኒሄኩም ኣብዚ ትሕቲ እኒሄ ከዓ ትደግምዎ ማለት እዩ። ድሕሪኡ እዛ ናይ መጀመርያ $7 ንምርካብ እዛ ኣብ ስክሪን ትርእይዋ ዘለኹም IJG 8EH96 ትብል ቁፅሪ ኣብዛ ኢንቫይቴሽን ኮድ ትብል ተእትውዋ። ብድሕሪኡ ሳይን ኣፕ ኢልኩም እዚ ኣካውንት ንመጀመርያ ግዜ ስለ ትኸፍትዎ ዘለኹም I don't have MEID wallet ዝብል ትነኽእዎ። ምክንያቱ ሓድሽ ኣካውንት ስለ ትኸፍቱ ዘለኹም ኣብዚ ናይ ባዕልኹም ፓስወርድ ተእትዉ ዘይትርስዕዎ ፓስወርድ ማለት እዩ። እቲ ኮድ ደጊምኩም ኮምፕሊት ምስ በልኩሞ ኣብዚ ናይ ባዕልኹም ዝኾነ ቁፅሪ ክበኩም እዩ። እዚ ቁፅሪ እዚ ክተጥፍእዎ ዘይግብአኩም ቁፅሪ እዩ። ኣብ ዝኾነ ቦታ ሴቭ ክትገብርዎ ዘለኩም ቁፅሪ እዩ። ብድሕሪኡ እዘን ቁፅሪ ኮፒ ጌርኩም ኣብዛ ቦታ እዚኣ ፔስት ትገብርዎን ማለት እዩ። ኣብዚ ዝደለኹምዎ ሽም ንዋሌትኩም ተቐምጥሉ ማለት እዩ። ብድሕሪኡ ኣብዚ ክሌም ናው ዝብል ክመፀኩም እዩ። ሓደ ኤምኤሲ ተቐበሉ ኢለኩም ኣለ። ሓደ ኤምኤሲ ማለት $7 ማለት እዩ። እዛ ዝበልኩኹም ዓንተወይ እታ ኢንቫይቴሽን ኮድ እእትዋ ኢኹም ንሳ ወሳኒት ስለ ዝኾነት ሕዚ ናሽናል አይዲኹም ወይ ከዓ ዲጂታል መታወቂያኹም ወይ ፓስፖርትኹም ቬሪፋይ ትገብርሉ ሰዓት እዩ። ኣብዚ ትነብሩሉ ሃገር ተእትዉ ማለት እዩ። ንኣብነት ኢትዮጵያ ኢለየ ኣለኹ ኣነ። ብድሕሪ ኣብዚ ላስት ኔም ዝብል ናይ ኣቦሓጎኹም ሽም ተእትዉ። ኣብ ፈረስት ኔም ዝብል ከዓ ናይ ባዕልኹም ሽም ተእትዉ ማለት እዩ። ብድሕሪኡ ኣብዚ ጀንደር ዝብል ከዓ ናይ ባዕልኹም ፆታ ትመርፁ ሜል ወይ ፊሜል ማለት እዩ። ቀፂልኩም ተእትውዎ ነገር ኣብዚ ናሽናል አይዲ ድዩ ወይስ ፓስፖርት ወይ ከዓ መንጃ ፍቃድ ምዃኑ ካብዚ ትመርፁ ማለት እዩ። ምስ መረፅኩም ኣብዚ አይዲ ካርድ ዝብል ናይ ናሽናል አይዲኹም ቁፅሪ ተእትዉ ማለት እዩ። ብድሕሪኡ ኣብዚ ፍሮንት ኦፍ አይዲ ካርድ ዝብል ብቅድሚት ናይ መታወቂያኹም ቀሪፅኩም ትህብዎ ማለት እዩ። ኣብዚ ባክ ኦፍ አይዲ ካርድ ዝብል ከዓ ብድሕሪኡ ተቀሪፅኩም ትህብዎ። ብድሕሪኡ እዛ ራይት ትብል ነኺእኹም ኔክስት ትብልዋ ማለት እዩ። እዚ ቬሪፊኬሽን እዚ ከምፀልኩም እዩ። እዚ ቬሪፊኬሽን ተደጋጋሚ ከምፀልኩም ስለ ዝኽእል እዛ ቀስት ብምግባር ናብ ቦታ ተቐምጥዋ። ብድሕሪኡ ኣብዚ ምስ ወዳእኹም ናብ ናይ ፌስ ቬሪፊኬሽን ኢኹም ተኣትዉ ማለት እዩ። ብድሕሪኡ ኣብዚ ፌስ ቬሪፊኬሽን ዝኣዘዘኩም ነገራት ገርሉ ገፅኩም ንጎኒ ገርዎ ክለኩም ይኽእል እዩ። ኣነቓንቕዎ ክለኩም ይኽእል እዩ። ዝበለኩም ትገብሩ ማለት እዩ። ብድሕሪኡ ወዲእኹም ኣለኹም ኣብ ውሽጢ 24 ሰዓት ወይ ከዓ ሕዚ ሰብ ይበዝሕ ስለ ዘለ ኣብ ውሽጢ 72 ሰዓታት ውሽጢ ባዕሉ እቲ ሲስተም መልሲ ክበኩም እዩ። ቬሪፊኬሽን ወዲአ ኢሉ ማለት እዩ። ክሳብ ኖቲፊኬሽን ዝልእኸልኩም ግን ትፅበዩ ማለት እዩ። ሎማዓንቲ ከመይ ጌርኩም ከም እትምዝገቡ ኣርእየኩም እኒአኹ። ኣብ ቀፃሊ ከመይ ጌርኩም ገንዘብ ከም እትሰርሑ ከምኡ እውን ከመይ ጌርኩም ዝሰራሕኩሞ ገንዘብ ዊዝድሮው ከም እትገብርዎ ወይ ከዓ ከም እተውፅዎ ከሰርሐልኩም እየ። ክሳብ ሽዑ ናይ ዩቱብ ቻናለይ ሰብስክራይብ እናገበርኩም ፅንሑ። ቴንኪዩ